ነገር ክንገብር ንኽእል ኢና ብገንዘብ ሓጎስ ክትዕድግ ትኽእል ኢኻ ብገንዘብ ፍቅሪ ክትዕድግ ትኽእል ኢኻ ብገንዘብ ሰላም ክትዕድግ ትኽእል ኢኻ ብገንዘብ ፅድቂ ክትዕድግ ትኽእል ኢኻ ብዙሕ ግዜ ብገንዘብ ክግበር ኣይከኣልኒ እንብሎ ነገራት ክኸውን ይከኣል እዩ ምክንያቱ ኣብቲ ገንዘብ ዘለና ጣዕምታት ኣጣዕምታ እዩ ዝምርኮስ ገንዘብ ንፍቅሪ ኮነ ንካልኦትን ንሰላምን ጥዕናን ክዕድገና እውን ይኽእል እዩ ክዕድገለ ይክእል እንተልካ ግን ኣይዕድገልካን እዩ ንዓይ ገንዘብ ክዕድገለ ይክእል እንተልካ ግን ኣይዕድገልካን እዩ ምናልባት ኣብዚ ብዙሕ ዝኾነካ ጥዕና ክዕድገለ ይክእልና ምናልባት እንታይ ክብል ስለ ዝደለኹ ገንዘብና ኣብቲ ቁኑዕ ዝኾነት ገንዘብና ኣብቲ ቁኑዕ ዝኾነት ተሓስባ ወይ ቁኑዕ ዝኾነት ተግባር ተዳውዒልናዮ ፅባሕ ንግሆ እውን በቲ ገንዘብና ጌርና ኣብቲ ዘለኣለማዊ ዝኾነ ሂወትን ክንወርስ ንኽእል ኢና ምናልባት ኣብዚ መሬት ክንነብር ተዘይክእልና በቲ ሰናይ ነገር ዝገበርናዮ ግን ፅባሕ ንግሆ ዘለኣለማዊ ዝኾነ ሂወት ክንወርስ ንኽእል ኢና ስለዚ ክዕድገልና ይክእል ዝብል ዘሎ ምስጋዊ ዝኾነ ኣተሓሳስባ ወይ ድማ ብሓፂን ዝኾነ ኣተሓሳስባ ተዳርኢናዮ ገንዘብ ወረቀት ኢልና ክንግንቦ ንኽእል ኢና ግን ንሕና እዚኣ ክሳብ ዝሃለና ግን ኣብቲ ቁኑዕ ዝኾነ ወይ ድማ ኣብቲ ጣዕምታ ናይቲ ገንዘብ ተሃሊና ብካልእ ኣዘራርባ ሓፂሩ ንዓይ ገና ገንዘብ ከተባሂብካንስ ንፍቅርን ሓጎስን ብከመይ ከም ዝዕድጎ መርኣኹካ ነይረ ኣስተውዕሉ ምናልባት ሕጂ ከምዚ ንገንዘብ ኣምልኮ ንገንዘብ ከም ጣዋታ ረኣዮ ከምኡ ኣይኮንኩን ዝብል ዘለኹ ግን ብገንዘብ ጌርና ግን ብዙሕ ነገር ሰናይ ነገር ክንገብር ንኽእልና በቲ ሰናይ ነገር ዝገበርናያ ድማ ክንዕድግ ንኽእል ኢና ግን እቲ ፍረ ግን ወይ ኣብዚ እቲ ፍረ ግን ኣብዚ ክንበልዖ ንኽእል ኢና ወይ እቲ ፍረ ኣብዚ ክንሪኦ ንኽእል ኢና ኣብዚ እንተዘይርአናዮ ግን ድሕሪ ሞትና ዘለን ክረአ ይከኣል ብዛዕባ ቁጠባ ሓርነት ምዝራብ ግን ሓጢኣት ወይ ብዛዕባ ገንዘብ ግን ምዝራብ ግን ሓጢኣት እዩ ክትብል ግን ኣይትኽእልን ኢኻ ንገንዘብ ክትብል ሂወትካ ዘረሲዕካ ዕሽነት እዩ እዚ ክንብል ከለና ገንዘብ ግን ኩሉ ነገር ኢልና ዘይኮነስ ንገንዘብ ክንብል ኩሉ ነገር ረሲዕና ተዛኪርና ግን ዕሽነት ሓጢኣት እውን ገበን እውን ጎን ንጎን ግን ሂወትና ግን ብዛዕባ ገንዘብ ምዝራብን ብዛዕባ ገንዘብ ምሕሳብን ኣብ ገንዘብ ዘለና ጣዕምታን ኣረኣያን ምቅያርን ግን ብልሒ እዩ ምሓዝ ገንዘብ ፅቡቅ እዩ ኣጠቓቕማ ገንዘብ ምፍላጥ ግን ብልሒ ቀጠዋዊ ሓርነትካ ክጎልዕን ዘይከዓብን ዝገብሮ ዘሎ ነገር እንታይ ተራእይኩምን ኣብቲ ገንዘብ ዘለና ጣዕምታ እዩ ስለዚ ሙሉእ ሓላፍነት ወሲድና ሓርነትካ ትለውጥ መሰለ ውልነትካ ቀይር ቀጠዋዊ ገንዘብካ ንዝተመሓየሸ ንክኸውን ኣበርቲዕኻ ስራሕ እናሰርሕካ